ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ንገለገለ ሰባት ከተሕርቐና ወይ ክትስምዓና ትኽእል ትኸውን እዛ ቪድዮ እዚኣ። የግዳስ እዚ ናተይ ቪድዮ፣ ብፍላይ እዚ መልእኽቲ እዚ ዝስምዓካ እንተሎ፣ ኣብ ውሽጥኻ፣ ኣብ ውሽጥኺ ኣበር ስለ ዘለክ እምበር፣ እዚ ኣነ ዝብሎ ዘለኹ ጌጋ ስለ ዝኾነ፣ ሕማቕ ስለ ዝኾነ፣ ጎዳኢ ስለ ዝኾነ ኣይኮነን። So ካብ መጀመርያ ከነነጽራ፣ እዚ መልእኽቲ እዚ ኣብ ጸለምቲ ኣሜሪካውያን ዘጋጠመ ትራጀዲ ወይ ዘሕዝን ፍጻመ፣ ካብኡ ድማ ንሕና ክንመሃረሉ ዘለና። ምኽንያቱ I think ከይተረዳእና እቲ መንገድታት ገሊኡ ሒዝናዮ ኣለና። So ኣብዛ ቪድዮ እዚኣ ሓደ ሽዱሽተ ቪድዮ ሼር ክገብር እየ፣ ካብ ኣዝዮም ዓበይቲ ክኢላታት ከም በዓል ዶክተር ማንሮ፣ ዶክተር ማይልስ ማንሮ ዝመፀ ኣዝዩ ኣገዳሲ ምኽሪ፣ ኣምላኻውን ሰብኣውን ምኽሪ ኢና ክንርኢ። ላይክ ግበርዋ ፕሊስ። ኣእምሮና ከፊትና ትዕግስቲ ጌርና እንተሰሚዕናያ ርግፀኛ እየ ብዙሕ ክንመሃረላ ከም ንኽእል። So ብዘይ ገለ ምንዋሕ ቀጥታ ናብቲ ቪድዮ መልእኽቲ ክንሓልፍ ኢና። Let's go. The way that ኦሰ ክንጅምር ኢና ኢንተርቪው። What makes you sad? The way that our people normalize dysfunction. Ooh. እንታይ የሕዝነካ ወይ ከ ዘሕዝነካ እንታይ እዩ ካብ ህይወትና ምስ በለቶ፣ ንዓይ ዘሕዝነኒ እቲ ሕብረተሰብና ንዘይንቡር ከም ንቡር፣ ክሳብ ክንደይ ንዘይንቡር፣ ንዘይቅቡል ነገር ከም ቅቡልን ንቡርን ገይሩ ይርኢ ምህላው ይብላ ኣሎ። እንታይ ማለት እዩ? ንስማዕ እዩ ሕጂ። Hey, because my dad was a civil rights worker, so it's in me, and it really makes me sad sometimes. Do you think fathers really need to be in the home? Yes. There's a yin and a yang. I got a friend. She's a single mother. So እንታይ ይብላ ኣሎ ኣቦ ናይ ኣብቲ ቃልሲ ናይ ጸለምቲ ናጽነቶም ንኽረቡ ባ መሰሎም ንኽረጋገጽ ስለ ዝነበረ፣ ንዓይ እዚ ዝካየድ ዘሎ ናይ ሕብረተሰብና ብጣዕሚ እዩ ዝስምዓኒ፣ ቀረባ እዩ ንዓይ ይብል ኣሎ። ስለዚ እንታይ ትብሎ ኣላ? ተራ ናይ ኣቦ ኣብ ስድራ ቤታት፣ ኣቦስ ኣብ ስድራ እንታይ ተራ ክህልዎ ይኽእል ንዝብል ሕቶ እዩ። መልሲ ናቱ ኣዝዩ ኣገራሚ እዩ፣ ንስምዓዮ። She's a single mother, son out of control. You don't have a father in her life. I try to explain to her, say, you have a problem. There's two ways to solve it. Woman's way to solve it, a man's way to solve it. At the end of the day, it just need to get solved. Right. But if your son constantly So እዚኣ እታ ቀላሲት ነጥቢ። So ኣነ ንዓይ ዓርከይ መሓዛይ ኣላትኒ፣ ሲንግል ማም እያ፣ ሓደ ኣደ እያ በይና ቆልዓ ተዕቢ ዘላ። So ከም ብሕጽር ዝበለ ዝኾነ ጸገም እንተሎ ኣብ ስድራ፣ ኣብ ሓደ ስድራ ሓደ ጸገም እንተሎ ክልተ መንገዲ መፍትሒ ኣሎ። ናይ ኣደ መንገዲ ኣሎ፣ ብመንገዲ ኣደ ዝመጽእ መፍትሒ ኣሎ፣ ብመንገዲ ኣቦ ዝመጽእ መፍትሒ ከ ኣሎ። ክልቲኡ ነቲ ጸገም ክፈትሖ ይኽእል እዩ። ሕጂ እታ ፍልልይ ኣበይ እያ ዘላ? እዛ ዘረባ ናቱ ብጣዕሚ እያ ገሪማትኒ ንዓይ። Right. But if your son constantly sees the way that you solve the problem, that's the way he's gonna solve the problem. Now he's out here being exactly what you hate. You would not date a man that acts like So እንድሕር እቲ ውላድኪ፣ ብፍላይ እቲ ወዲ ተባዕታይ ማለት እዩ፣ ወይ ዋላ እታ ጓል ኣንስተይቲ፣ እታ ቆልዓ፣ እቲ ወዲ ወይ እታ ጓል፣ ኩሉ ግዜ መፍትሒ ናይ ዝኾነ ጸገማት ናይ ሓዳር እታ ኣደ ጥራይ ትገብሮ፣ ንስኺ ጥራይ ትገብርዮ መፍትሒ፣ እቲ ናይ ኣደ ጥራይ ትገብሮ መፍትሒ ይርኢ እንተ ዓብዩ፣ ጽባሕ ንግሆ ምስ ዓበየ እንታይ ይኸውን ኢሉ? ልክዕ እቲ ንስኺ ትጸልእዮ ዓይነት ሰብኣይ ከምኡ ክኸውን እዩ። ስለምንታይ? ንሱ ዝፈልጦ ኣደ ትፈትሖ ሽግር እምበር ኣቦ ዝፈትሖ፣ ኣቦ ዝገብሮ ናይ ኣቦ ተራ ስለ ዘይተፍልጥዮ ዘለኺ ይብል ኣሎ። ብዝኾነ ይኹን ምኽንያት ተፈላሊና ክንህሉ ንኽእል ኢና። ተራ ናይ ኣቦ፣ እቲ ቆልዓ ምስ ኣቦኡ ዘለዎ ዝምድና እንድሕር ዘይሕሎ ኮይኑ፣ ኩሉ መፍትሒ ናይ ጸገማት ናይ ኣደ መንገዲ ጥራይ እዩ ክሕዝ ዝኽእል። ናይ ኣደ መንገዲ ተሒዙ ድማ ንሱ እንታይ ዓይነት ሓዳር ክመርሕ እዩ? እታ ቀላሲት ነጥቢ እዚኣ ሕጂ ዝብላ የስምዕዋ። You would not date a man that acts like your son. How do you raise your son to be like that? Right. ስለዚ ንስኺ ልክዕ ከምቲ ወድኺ ኮይኑ ዝዓብዮ ዘሎ ሰብኣይ ከምኡ ክትኮኒ፣ ከምኡ ክትምርዓዊ ኣይትደልይን ኢኺ። ስለምንታይ? ወድኺ ዝርእዮ ዘሎ ኣዲኡ ትፈትሖ ሽግራት ጥራይ ዝፈቱ፣ ኣቦ ወላ ሓንቲ ዘይገብር። ጽባሕ ንግሆ ምስ ዓበየ እንታይ ዓይነት ኣቦ እዩ ክኸውን? ብትኽክል ተሳትፎ ናይ ኣቦ ኣብ ናይ ቆልዓ ስለ ዘይፈልጦ፣ ዘይፈልጦ ከዓ ክገብር ኣይክእልን እዩ። ስለዚ እዚ ነገር እዚ ንኽፈልጥ ተራ ናይ ኣቦ፣ ተራ ናይ ኣደ፣ ንስኺ ዘይትደልዮ ሰብኣይ ዓይነት ወዲ ኣይተዕብዪ፣ ንኻልኦት ድማ ከምኡ። ናይ ኣሜሪካውያን ጸገም፣ ብፍላይ ናይ ጸለምቲ፣ ጽንሕ ኢልና ክንሰምዖ ኢና። መኣስ ጀሚሩ፣ ኣብ ምንታይ ደረጃ በጺሖም ኣለዉ፣ ሾክ ክገብረና እዩ። እዚ ነገራት እዚ ኣባና ከይበጽሐ መከላኸሊ ንድለየሉ ኢና ንብል ዘለና። ስለዚ ሕጂ ኣይኮነን እቲ ባእሲ፣ ጽባሕ ንግሆ ምስ ወረደና ካብ ዋይ ዋይ ካብ ብዋኑ ንሕሰበሉ እዩ ዘሎ። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርድኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲን ንኸተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. But the biggest So ሕጂ ንሪኣ ልክዕ ካብታ ዝተበገስናላ ትቕጽል ቃንዛ ናይ ጸለምቲ። ጸለምቲ ዓሌታውነት ጥራይ እዩ ጸገሞም ኣብ ኣሜሪካ፣ ጸለምቲ ኣሜሪካውያን ንብል ካብኡ ዝገድድ ጸገም ከም ዘሎ። Controversial topic, but the biggest threat facing Black America is not white supremacy, nor is it institutional racism. It's actually this. But when you talk about, like, the institutional reality that African Americans are arrested five times, they're five times more likely to be arrested than white people, isn't there something institutional, not just a choice? Inherently, we have So መጀመርያ እታ ሕቶ፣ ጸለምቲ ኣሜሪካውያን ብዙሕ ዓይነት ጸገም ከም ዘለዎም፣ ኤርትራውያን እውን ከም ጸለምቲ ኣብ ኣሜሪካ ንነብር ዘለና ብዙሕ ጸገማት እዩ ዘሎ ናይ ሬሲዝም። እዚ ንግደፎ። ካብኡ ዝገድድ ሕጂ እታ ሕቶ ነዚ ክኢላ ኣቕሪባትሉ ዘላ፣ እዚ ኩሉ ናይ ፖሊስ ገበናት ኣብ ልዕሊ ጸለምቲ ሲ ክሳብ ክንደይ ሬሲዝም ከም ዘሎ ዶ የገልጸልካን ብኸመይ ንዝብል ሕቶ፣ ካብኡ ዝገድድ ጸገም ኣለና እናበለ መልሲ ክህቦ ክፍትን እዩ። እቲ ክራይም ናይ ሬሲዝም የለን ማለት ኣይኮነን፣ ግን ንስምዓዮ እታ መልሲ ናቱ ካብቲ ንሱ ዝሓተቶ። Just a choice. Inherently, we have a problem with criminality in our inner city communities. And the real problem, we're just talking about a symptom. The real disease in the inner city communities is the fact that when I was born in 1961, the two-parent household in the black community was between 75 and 77%. Today, it's only 24%. ወላ እኳ ናይ ፖሊስ ጸገም ኣብ ቦትኡ እንተሃለዎ እንተለና፣ ካብኡ ዝገደደ መበገሲ ናይቲ ጸገም ግን እንታይ እዩ ምስ ዝበሃል፣ ኣነ ክውለድ ከለኹ ኣብ 61 ይብል ኣሎ፣ ኣቦን ኣደን ስድራ ቤታት ናይ ጸለምቲ በቦን ኣደን ዝምርሑ ካብ 75 ክሳብ 77% ከባቢ ሰለስተ ርብዒ ናይቶም ስድራ ቤታት ኣቦን ኣደን ብሓደ ነይሮም። ኣብዚ እዋን እዚ 24% ስድራ ቤታት ጥራይ ኣቦን ኣደን ዘለዎ። So እንታይ እዩ እቲ ጸገም ናይዚ ክንሰምዕ ኢና ሕጂ። Today, it's only 24%. That you can read about the Great Society programs of Lyndon Baines Johnson in 1965, when he came up with a policy that said if a woman has a child out of wedlock, the government will provide her a check, no matter how many children she has out of wedlock. But there was a caveat: she cannot have a man in the home. So እዚ ጸገም እዚ መኣስ ጀሚሩ? እቲ ዌልፌር ስቴት ዝበሃል ምስ ተኣታተወ ኣብ ኣሜሪካ ኣብ ሰብዓታት ማለት እዩ። እቲ ዕላማ እንታይ እዩ? ዝኾነ ኣደ ዝኾነ ጸገም ተጋጢሙ ኣብ ሓዳራ ኣብ ህይወታ እቲ መንግስቲ ሓላፍነት ክወስደሉ ክኽእል ኣለዎ። ስለዚ ሓደ ቆልዓ ድዩ ዘለዋ፣ ሽዱሽተ ቆልዓ ድዩ ዘለዋ፣ እቲ መንግስቲ ክሕግዛ እዩ ዝብል። ኣብኣ ግን እንታይ ትብል ክሎዝ እትዮም ነይሮም? ነቲ ኣደ ግን ብዝኾነ ይኹን ሰብኣይ ምስኣ ክህሉ የብሉን እያ ትብል። ስለዚ ኢንዳይሬክትሊ ደቂ ኣንስትዮ ነቲ ሓዳረን ዝኾነ ንእሽተይ ጸገም ኣጋጢሙ ምስ ፍሕፍሐት መጺኡ ምስ ዝተፈላለዩ ነታ ጓል ኣንስተይቲ ምስ ደቃ ክሕግዝዋ ይጅምሩ። እቲ ሰብኣይ ከይቀርብ ግን ብሕጊ ክልኩል እዩ። እቲ ሰብኣይ እንተኣትዩ እቲ ዝሕገዝ ዝነበረ ገንዘብ ጠጠው ክብል እዩ። እዚ ጸገም እዚ ይረኣየና ዘሎ ኣብዚ ምዕቡል ዓለም? የስ፣ እዚ ጸገም እዚ ንሓዳራት ናይ ሓበሻ ዝሕምስ ዘሎ እዩ። ውጽኢት ናቱ እንታይ ኮይኑ ሕጂ ክንሰምዕ ኢና ማለት እዩ። You destroyed the black community with that simple policy, because the federal government came in and replaced that which was a foundation in the black community. ስለዚ እቲ መሰረት ናይ ሓዳር ናይ ኣቦን ናይ ኣደን ብሓደ ኮይንካ ደቂ ናይ ምዕባይ ብመንጎ ኣትዮም ቫይረስ ስለ ዘእተውሉ፣ እቲ ገንዘብ ንዌልፌር ስቴት ወይ ከዓ ከምዚ ንሓገዝ ዝውሃብ ገንዘብ ብዙሕ ኣይኮነን። ነቶም ጸለምቲ ግን ኣዝዩ ብዙሕ እዩ ነይሩ ነተን ኣዴታት። ስለዚ ካብቶም ኣሰብኡት እቲ ናተን ብኡ ዝረኽብኦ ዝያዳ ከብህገን ጀሚሩ። ውጽኢት ናይዚ ኣብ ሰለስተ ቪድዮ ሕጂ ክንሰምዖ ኢና። እታ ቀዳመይቲ ግን ንዓይ ልበይ ዝሃረመትኒ፣ ርእሰይ ዝሃረመትኒ ግን እዚኣ ሕጂ ንሰምዓ ኣብ ሓንቲ ቆልዓ ዝተረኣየ ባህሪ ኢና ክንርኢ። Give me a second. Where is that video? People don't Wait, wait, wait. So seven Okay. No, just one second. I'm gonna get that video for you. This one. All right. Girls, and I asked them to tell me what their goals እዚኣ ሰብ እዚኣ ስምዕዋ። ምስ ጓል 8 ዓመት ኣብ ዝተዘራረበትሉ ዘጋጠመ ፍጻመ እዩ። Girls, and I asked them to tell me what their goals were. This one particular young lady said that she wanted to have two kids. So I said, "So are you gonna have a husband?" And she said, "Nope." And I said, Please tell me why you would choose in the So ኣብ ገለ ዘረባ ምስ ሓንቲ ጓል 8 ዓመት ይዘራረብ ነይረ። ብዛዕባ ህይወታ ምስ ሓተተታ ኣነ ክልተ ቆልዓ ክወልድ እየ ዝደሊ ኢላታ። ኦኬ፣ ክልተ ቆልዓ ፅቡቅ ሓሳብ እዩ። ክትምርዓዊ ተመርዒኺ ዲኺ ክትወልድዮም ንዝብል ሕቶ ናታ ግን እንታይ እናበለት ክትምልሳ እያ ንስማዕ። እዚ ከዓ እቲ ፕሮግራሚንግ ሕብረተሰብ ናብዚ ዝወድቕ ፅባሕ ንግሆ። Choose in the eighth grade to have a goal of having two kids and not be married. ጓል 8 ዓመት ዘይኮነ ሻምናይ ክፍሊ With eighth grade girls, and I asked them to tell me what their goals were. This one particular young lady said that she wanted to have two kids. So I said, "So are you going to have a husband?" And she said, "Nope." And I said, "Please tell me why you would choose in the eighth grade to have a goal of having two kids and not be married." She said, "Because if I'm married to him, I can't collect child support." So ኣብ ሻምናይ ክፍሊ ከለኽስ ከመይ ጌርኪ ክልተ ቆልዓ ክትሕዚ ክትወልዲ ትሓስቢ ኣለኺ ብዘይ ሰብኣይ ኢላ ምስ ሓተተታ፣ ሰብኣይ እንድሕር ኣለኒ ናይቲ ቻይልድ ሰፖርት ዝበሃል ካብ መንግስቲ ዝረኽቦ ክረኽቦ ኣይክእልን እየ ትብላ ኣላ። እዚ እንታይ እዩ? ክሊርሊ ብቻይልድ ሰፖርት ዝዓበየት ጓል ኣቦ ዘይነበሮም ቆልዑ ፅንሕ ኢልና ክንሪኦ ኢና። ኣቦ ዘይነበረን ቆልዑ ኣዋልድ እንታይ ከም ዝኾነ ፅባሕ ንግሆ ኣቦ የድልዮን እዩ ክወልድ ከለኹ ዝብል ሓሳብ ክመፀን ይኽእል እዩ። ወዲ ከዓ ኣነ ኣብ ዕቤት ናይ ቆልዓ ተሳትፎ የድልየንን እዩ ዝብል ሓሳብ ክመፅእ ይኽእል። ንወላ እያ ድሓር። And then she said, "Why should I marry a man that I have kids by? He might have issues or something. He might be on drugs." And I said, "Well, if he's too bad to be your husband, do you really think he's going to make a better father?" So እንታይ ኢላታ? እንታይ ክገብር እየ ከዝምርዖ ሰብኣይ? ሕማም ክህልዎ ይኽእል፣ ፀገም ክህልዎ ይኽእል፣ ሽግር ክህልዎ ይኽእል፣ ድራግ ዝወስድ ክኸውን ይኽእል። ስለዚ እንታይ ክገብር እየ ሰብኣይ ዝሕዝ ኢላታ። እሞ ከምዚ ዓይነት ባህሪ ዘለዎ ንስኺ ንነብስኺ ከም ሰብኣይ ዘይደለኽዮስ ከመይ ጌርኪ ኣቦ ናይ ደቂ ክኸውን ትሓስብዮ ኣለኺ ብምባል መሊሳታ። ስለዚ ንዓኺ ንሰብኣይ ክኾነኪ ዘይትደልዮ ወዲሲ እንታይ ክትገብሪ ኢኺ? ንደቅኺ ኣቦኦም ክኸውን ትመርፅዮ ዘለኺ እዩ እቲ ዘረባ። ስለዚ ካብ ዘየድልየኪ ወዲ፣ ካብ ዘይትፈትውዮ ወዲ ውለድ ኣይኮና ንብል ዘለና። ምውላድ ቅድሚ ምሕሳብካ ግን ነቶም ቆልዑ ኣቦ ከም ዘድልዮም፣ እቲ ኣቦ ንስኺ ትወልድሉ ዘለኺ ድማ ኣዝዩ ኣገዳስነት ኣብቶም ቆልዑ ክህሉ ከም ዘሎ፣ ኣገዳስነት ከም ዘለዎ ክንርዳእ ይግባኣና። ሕጂ ነዚኣ ጓል ብዘይ ኣቦ ምስ ኣቦ ዝዓበየት እንታይ ትብል ንስማዕ እያ። Speak life into your daughter. The confidence that she has, the belief that she has in herself is unmatched. So if you have not been there for her or your son, but I'm a woman, I'm talking about your daughter, it's never too late. Speak life into her. ንኣቦታት እያ ትዛረብ ዘላ። ኣቦ ምስ ጓሉ ዘለዎ ርክብ ክንዲ ምንታይ ኣገዳስነት ከም ዘለዎ ኣነ ከም ጓል ክሪኦ ከለኹ ትብለና ኣላ። ስለዚ እታ ጓል ምስ ኣቦኣ እናተዛረበት እናዕለለትን ኣቦኣ እናዕለላ እናፍቀራ እንድሕር ዓብያ ኣብ ኮንፊደንሳ ይኹን ኣብ ህይወታ ዘለዎ ለውጢ መወዳድርቲ የብሉን ትብለና ኣላ። ፕሊዝ ንስማዓዮ፣ እዚ ከም ፀርፊ ኣይሰማዓና። Spend time with her. Even if it's a distance, call her, FaceTime her. Because when we have a father in our lives that loves us, we are set apart. It's obvious. You know, every man tells me, "I can tell you've been raised by your dad," right? It's a clear difference. It's a clear difference. I love y'all. I love myself because my father told me that when a man tells me I'm So ኣብዚኣ መጀመርያ ናብ ቦታታ ትብል ኣላ። ፕሊዝ ዋላ ብራሕቂ ግዜ ድዩ ብሓዳር ፀገም ድዩ ብዝኾነ ይኹን ምኽንያት ተፈላሊኹም ተለኹም ብኣካል ክትረኽባ ዘይትኽእል ተኮይንካ ብቴሌፎንካ ብቪድዮ እናደወልካ ዕልለ ነታ ጓልካ። ካብ መጠን ንላዕሊ ኣገዳስነት ዘለዎ ፍቕሪ ናይ ኣቦ ነታ ጓል። ካብ ኣቦኣ ዘይረኸበቶ ፍቕሪ ካብ ጓና ክትደልዮ እንተጀሚራ ዘጋግይዋን ዝጎድዋን ቀልጢፎም ከጥቅዕዋ ስለ ዝኽእሉ። እዚ ነቶም ኣቦታት እዩ። እተን ኣዴታት ድማ ተራ ናይ ጓልኪ ምስ ኣቦኣ ዝምድና ዘይምህላው ነቲ ናትኪ ህይወት ንክትደግም፣ ንስኺ ሲንግል ኮይንኪ ክትዓብዪ እንተለኺ ሲንግል ኮይነ ህይወተይ ክመርሕ እኽእል እየ ዝብል ሓሳብ፣ እዚ ኣብ ጸለምቲ ኣሜሪካውያን ኣስፋፍሒ ዘሎ ሕማም እዩ። ነዚ ናብ ደቅና ክነስግር ንፍትን እንተለና እቶም ደቆም 70 ካብ ሚእቲ ኣብ እስር ቤታት ዘለዉ ንሳቶም ውፅኢት ናቱ ከም ናቶም ህይወት ድማ እቲ ዕጫ ናቶም ድማ ናብ ደቅና ክመፅእ እዩ። እዚ ከይመፅእ ድማ እቲ ቀንዲ ዘረባን መጎትን beautiful or sexy or fine, that's cool. But my dad already told me that. I know that. So I'm not sleeping with you because you told me I'm fine or you buy me something. You know, you understand? My dad provided everything that I needed. So y'all, please, the role of a father is beyond important for your sons and your daughters. So please be there for them. It is a game changer. So ተራ ናይ ኣቦሲ መግለፂ የብሉን። ንጓልካ ነቶም ንኣዋልድ ይኹን ኣወዳት ነቶም ንኣሽቱ ተራ ናይ ኣቦ መወዳድርቲ የብሉን። ኣደይ ተድሊ ንብል የለናን። ኣደ ዓንዲ ሕቆ እያ። ተራ ናይ ኣቦ ግን ኣብዚ ሕጂ ምዕራባዊ ዓለም ንተራ ናይ ኣቦ ዘቆናጽብ ጥራይ እንድዩ ዘሎ፣ ናብ ሕማቕ ጥራይ ዝመርሕ። ስለዚ ተራ ናይ ኣቦ ኣገዳስነት ኣለዎ ኣብቶም ቆልዑ ትብለና ኣላ ኣትሪራ። ሕጂ ካልኣይ ክፋል ናይቲ ሲስተም፣ እዚ መንግስታት ብኸመይ ነቲ ጸለምቲ ኣሜሪካውያን ከም ዘጥቅዖም ክንሰምዕ ኢና። እዚ ወዲ ስምዕዎ፣ ኣመና ኣገዳሲ ሓበሬታ እዩ። You gotta hear this. So 70% of inmates are a product of a single parent household. What they don't tell you is that single fathers produce similar statistics of those of መጀመርያ ይብላ ኣሎ፣ 70 ሚእታዊት ኣብ እስር ቤታት ናይ ኣሜሪካ ዘለዉ መንእሰያት ካብ ኣደ ዘዕበየቶም ስድራ ዝመጹ እዮም። ምሳይ ኣይትካትዑ፣ ምሳይ ኣይትካትዑ፣ ኬድኩም ናትኩም ሪሰርች ግበሩ። ፋክት ኢና ንዛረብ ዘለና፣ ሓቂ እዩ እዚ፣ ክውንነት እዩ እዚ። ቀጭቀጭ ክብላካ ይኽእል እዩ፣ ግን እዚ ክውንነት እዩ። እዚ ከይድገም ክንሰምዓሉን ክንነቅሓሉን ኣለና። ዘይነግሩና ዘለዉ ግን ክልተ ስድራ ቤት ዘዕበይዎም 90 ካብ ሚእቲ ካብ እስር ቤት ከም ዝድሕኑ፣ ከምኡ ድማ ኣቦ በይኑ ዘዕብዮም ድማ ልክዕ ከምቶም ክልተ ስድራ ዘዕበይዎም ውጽኢት ከም ዘለዎ። ነዚ ግን እቲ ሚድያ ክነግረና ኣይደልን እዩ፣ ተራ ናይ ኣቦ ስለ ዘቆናጽብ። Fathers produce similar statistics of those of homes with two parents, while single mothers don't. So the key to keep your children out of prison is the father. But mothers are awarded custody 90% of the time. Women are incentivized to leave a marriage, and prisons profit $74 billion. እዚኣ እታ ምስጢር ስምዕዋ። So ኣቦ እንተሎ ኣብቲ ስድራ 90 ካብ ሚእቲ እቲ ቆልዓ እንተወሓደ ካብ እስር ቤት ክድሕን ይኽእል እዩ፣ ካብ ሞትን ካብ እስር ቤትን። ኣብ ኣሜሪካ እዩ እዚ። ፋይን። ስለዚ ምስጢር ናይ ሕማቕ ካብ ሕማቕ ከወግዱ እንተዝደልዩ ነይሮም ነቲ ሕብረተሰብ ኣቦ ኣብ ገዛ ከም ዝህሉ ምገበሩ ነይሮም። ኖ፣ ከምኡ ይገበሩን። እንታይ ይገብሩ ኣሎ በንጻሩ? ኣብ ዝኾነ ይኹን ጸገም ዘጋጠመ 90 ካብ ሚእቲ ነቶም ቆልዑ ነዲኦም ሂቦም ምስ ኣቦ ከም ዘይራኸብ ብምግባር ወይ ንሳ ነቲ ኣቦ ክትደሊ ከም ዘይትኽእል ብነብሳ ክትመሓደር ብኹሉ ዘድልያ ሓገዝ ገይሮም ካብቲ ኣቦ ይህድምዋ ኣለዉ። ኢንፋክት ነቲ ሓገዝ ንኽትረክብ ምስ ኣቦኦም ርክብ ክህልዋ የብሉን። ጠቕላላ እንተረኺቦማ ነቲ ሓገዝ ጠጠው ከብልዎ ይኽእሉ እዮም። ብኻልእ ኣዘራርባ ክልቲኦም ከም ዘይራኸቡ ይገብርዎም ኣለዉ። ስጋብ ድማ ገፊሕ እዩ። በዚ ምስ ዓበዩ እቶም ቆልዑ እንታይ ክኾኑ እዮም? ኣብ ኣሜሪካ እቲ ዝዓበየ ጸገም ኣብዚ ዝነገረና መወዳእታ፣ እስር ቤታት ናይ ኣሜሪካ ኣብ ዓመት 74 ቢልዮን ናይ ኣሜሪካ ዶላር መኽሰብ ኣለዎ። 70 ካብ ሚእቲ ናይቶም እሱራት ከዓ ጸለምቲ እዮም ኢልና። እንታይ ይገብሩ ኣሎ እቲ ገይም? ጸለምቲ ኮለ ጌና ተፋቲሖም ብመንገዲ ኣደ ጥራይ ከም ዝዓብዩ፣ እቲ ኣደ ምሉእ መዓልቲ ስራሕ ክትውዕል እያ፣ እቶም ቆልዑ ዝሕልዎም የብሎምን፣ ካብ ሕጊ ወጻኢ ክኾኑ እዮም፣ ብንእስነቶም ኣብ ገበናት ክኣትዉ እዮም፣ ኣብ እስር ቤት ክኣትዉ እዮም። እቶም ናይ እስር ቤታት ትካላት ይዓብዩ። ናይ ኣሜሪካ እስር ቤታት ብዙሕ ፕራይቨት እዩ፣ ናይ ግሊ እዩ። ስለዚ እቲ መንግስቲ ወይ እቲ ስቴት ይኸፍሎም ነቶም ገበነኛታት ክከናኸኑሎም። ስለዚ ካብቲ እስር ቤት ከም ዘይወፁ ድማ ይገብሮም። ብዙሕ ነገር እውን እዩ ዘሎ ኣብቲ ጀስቲስ ሲስተም፣ ኣብቲ ኮርት ናይ ኣሜሪካ እውን ኣብቶም ፈራዶ እውን ብዙሕ ኮራፕሽን ከም ዝረአ ይንገረሉ እዩ። 100 ካብ 100 ሓቂ እዩ ክብለኩም ኣይክእልን እየ። So እቲ ጌም ክርድኣና ክኽእል ኣለዎ። እንታይ ዓይነት ጌም እዩ ዝፅወት ዘሎ? ነቶም ስድራ ቅድም በታትኖም፣ ከም ዘይዕረዩ ከም ዘይምለሱ ግበሮም። ኣብ መንጎኦም ነታ ጓል ኣንስተይቲ በይንኺ ክትገብርዮ ትኽእሊ ኢኺ ኢልካ ሓገዝ ሃባ። ንሳ እቲ ዝወሃባ ሓገዝ ኣይኣክልን ክሰርሕ ክትጅምር እያ። ደገ ክትወፅእ እያ። ደገ ምስ ወፀት እቶም ቆልዑ ዘዕብዮም የለን። እቲ ኣቦ ካብቶም ደቆም ካብቲ ህይወቶም ብዝተፈላለየ መንገዲ ክጠፍእ እዩ። እቶም ቆልዑ ግዳይ ናይ ገበናት ይኾኑ፣ ኣብ እስር ቤታት ይበልዩ። እቲ ሕብረተሰብ ንድሕሪት ይምለስ። ብቁጠባ ይኹን ብኻልእ ሞራል ዝተበላሸወ ሕብረተሰብ ይኸውን። ሕብረተሰብ ናይ ኣሜሪካ ካብ ጸለምቲ ኣሜሪካውያን ማለት እዩ ኣዝዮም ዝተበደሉን ዝኸፍአ ህይወት ዘለዎም እዮም። ኣሜሪካ ዘለኹም ባዕልኹም ንገሩና፣ ዝያዳ መጉልሒ ክኾነና። እዚ ኣብ ሕብረተሰብና ከይኣቱ ተደሊና ነቂሕና ንስርሓሉ፣ ንቃለሶ። መጀመርያ ንፍለጦ፣ ከነወግዶ ድማ ንጓየ። እዚ ክንገብር ድልዋት ተዘይኮይና ጽባሕ ንግሆ ብዘጋጠመ ዋይ ዋይ ምባል ለውጢ ከምጽእ ኣይኮነን። እንተፈቲኹሞ እዚ ቪድዮ ላይክ ግበርዎ፣ ናብ ካልኦት ኣብጽሕዎ እናበልኩ ኣብዚ ክውዲ ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም። ኣብዚ ዌብሳይት ናትና ኣቲኹም ተተጠቂምኩም ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ። ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you.